ሰላም ጥዕና ሃበለይ ተመልከትና። ንሎሚ እውን ሓደ ጋሻ ሒዘልኩም ቀሪበ ኣለኹ ኣብ ጎፍላ ሰንበትና። ጋሻና መን እዩ ዝብል ድማ ካብቲ ሙሉእ ትሕዝቶ ክትረኽብዎ ኢኹም። ምሳና ክትጸንሑ ብክብሪ ዝእንግደኩም እዚ መደብ ኣዳልየ ዘቕርበልኩም ተቕደም ደሻው እየ። ሓቢርኩምና ጽንሑ። ዶክተር፣ እንኳዕ ተጋነና፣ ደስ ኢሉኒ ኣሎ ስለ ተራኸብና። ታንክ ዩ ትቕደም። እስቲ ዶክተር፣ ተመልከትና ዶክተር ፋሲካ መን እዩ ክብሉና እዮም እሞ፣ ዓርስኻ እስቲ ኣላልዮም ንተመልከትና። ኣነ ፋሲካ ዓምዲ ስላሴ እበሃል። ሕዚ ኣብ ዓይደር ኮምፕሬሄንሲቭ ስፔሻላይዝድ ሆስፒታል ኣብኡ ናይ መጥባሕቲ ሓኪም ኮይነ እየ ዝሰርሕ ዘለኹ። በቃ እዚ እየ፣ ኣነ ሓኪም እየ፣ ኣብ መቐለ እየ ዝነብር። መቸም ዶክተር ፋሲካ ክንብል ከለና ካብ ናዝሬት ተላዒልና ናብ ትግራይና መፂና ክሳብ መቐለ ዝኸድካዮ ጉዕዞ ኢና ክንርኢ እሞ፣ ኣተዓባብያኻ እንታይ ይመስል ነይሩ? ናዝሬት ተወሊድካ ከም ዝዓበኻ ኣነ እውን ሓበሬታ ኣለኒ እዩ። ግን ኣተዓባብያኻ እንታይ ይመስል ነይሩ? ብፍላይ ድማ ኣብ ግዜ ቁልዕነትካ፣ ንእስነትካ ምስ ትምህርቲ ተጎዛጒዙ፣ ከመይ ኢልካ ካብ ደረጃ ዝበፂሕካ ዝብል ክንርኢ እሞ ብኡ ኣቢልና ወግዕና ጀሚርና ክንቐፅል ኢና ማለት እዩ ዶክተር። ኣነ ኣብ ናዝሬት እየ ተወሊደ ዓብየ። ድሓር ክዓቢ ከለኹ ወለደይ ናይ መንግስቲ ሰራሕተኛታት እዮም፣ መምሃራን እዮም። ድሓር ኣብ ገዛ እውን ክልተ ኢና ነይርና። ድሓር ትምህርቲ መምሃራን ምስ ምዃኖም ክኸውን ይኽእል፣ ወይ ድማ ከመይ ገይሮም ኣዕብዮምና፣ ምንባብ ክንፈቱ፣ መጻሕፍቲ ክንፈቱ ገይሮም እዮም ኣዕብዮምና። እንደውም ቀደም፣ ሕዚ ኣሻንጉሊት ባምቡላ ገለ ኣይኮነ ዝግዘአልና፣ መጻሕፍቲ እዩ ዝግዘአልና። ድሓር ካሊእ ድማ ግዜኦም ምሳና የሕልፉ እዮም ነይሮም። ካብ ቁልዕነትና ጀሚሮም፣ ኣነን ሓወይን በቃ ምሳና እዮም ኩሉ ሻዕ ኣብ ገዛ ኣለዉ፣ ብሓደ ኢና። ስለዚ የማኽሩና፣ የዕብዩና። ግን እቲ ዋና ነገር ግን ኣብ ትምህርቲ ፍሉይ ዝኾነ ጠመተ ነይርዎም። ክነጽንዕ፣ ክንመሃር፣ ድሓር ንኣቶም ክነሐጉስ ምድላይ ኣሎ። ስለዚ ብምንታይ እዮም ዝሕጎሱ? ብትምህርትና እንድሕር ጽቡቕ ውጽኢት ኣምጺና፣ ደረጃ እንድሕር ኣውጺእና፣ ብጣዕሚ ይሕጎሱ ነይሮም ማለት እዩ። ስለዚ ብዙ እዩ። ክንዓቢ ከለና ትምህርቲ ክንፈቱ፣ ምንባብ ክንፈቱ ተጌርና ኢና ዓቢና ማለት እዩ። ስለዚ ናዝሬት፣ ያው ስነይ እውን ይፋልጥ እዩ ወዲ ናዝሬት ምዃነይ። ድሓር ኣብኡ እየ ተማሂረ፣ ኣብኡ እየ ዓብየ። ድሓር ናብ ዩኒቨርሲቲ ካብ ዝኣቱስ፣ ኣብኡ እየ ተማሂረ ዓብየ ማለት እዩ። ብፍላይ ምስ ትምህርቲ ተተሓሒዙ ትምህርትኻ ኣብ ምክትታል ናይ ስድራኻ ሓገዝ ደገፍ እንታይ ይመስል ነይሩ? እዚ ንመናእሰይ መምሃራይ ስለ ዝኾነ ኢለ እየ። ዝመጽኻሉ ህይወት ትምህርትኻ እስቲ ግለጸልና። እወ፣ ቀዳማይ ካልኣይ ወጽእ ነይረ። ድሓር ድማ ብፍላይ እናዓበኺ ክትመጺ ከለኺ፣ እዞም 10 ገለታት ክትኾኒ ከለኺ፣ ብጣዕሚ እቲ ዴንጀረስ ዝበሃል፣ ሓደገኛ ዝበሃል ዕድመ እዩ። ስለዚ ኣብኡ መስመር ከይንስሕት፣ ምክንያቱም ንርኢ ኢና ናዝሬት ኣብቲ ዝነበረሉ ግዜ ካብ ምስ ቤተሰብ ተባኢሶም ወፂኦም ኣብ ካሊእ ናብራ ህይወት ዝጅምሩ፣ ናብ ሕማቕ ነገር ዝኣትዉ ሰባት ንርኢ ነይርና ኢና። ግን እዚኦም ነገራት ሓደ ቤተሰብ ምኽባር፣ ምፍራሕ፣ ወለድና ንፈርሖም ኢና። ብጣዕሚ ማለት ንኣቶም ዳርጋ ንኣምላኽ ምቕያም እዩ ዝመስለና ነይሩ። ስለዚ ንኣቶም ከይነቐይሞም፣ ዝቐይሞም ድማ ንዓና ዝጎደና ነገር ተጌርና እዮም ዝቕየሙ። ስለዚ ሽዒቱ ዘይርድአካ ይኽእል እዩ። ምክንያቱም መንእሰይ ኮይንኪ ልምንታይ ከም ዝእዝዙኺ፣ ልምንታይ ከም ዝቆጻጸሩኺ፣ ልምንታይ ኣይርድአኪን። ግን እቲ ፍርሓት ምኽባር ስለ ዘሎ፣ ደሓር እዩ ረብሕኡ ዝርድአኪስ ምስ ሓለፍክዮ፣ ዋ፣ ለካ እዚ ሕማቕ ግዜ፣ እዚ ጉርምስና ዝበሃል ግዜስ ሳላ ንኣቶም ስለ ዝፈርሕ፣ ንኣቶም ስለ ዘኽብር እየ ሓሊፈዮ ዝብል ሓደ ኣሎ። ካልኣይ ድማ እቲ ምንባብ፣ መጽሓፍ ምንባብ፣ ገለ ክንፈቱ ዝገበሩና ካብ ቁልዕነትና ስለ ዝኾነ፣ ኣነ እዝክር እየ፣ 5 ዓመተ ገለ እናሃለኹስ መጽሓፍ ተዋሂቡኒ፣ እዚኣ ወዳእያ ክበሃል ከለኹ። ስለዚ ምስ መጽሓፍ ኣተሓሒዞም ስለ ዘዕበዩና፣ ምስ ዓበና እውን ብዙሕ ናብቲ ናብቲ ዘብል ኣቴንሽን ኣይነበረን። ስለዚ ኤርሊ ኦን እዩ፣ ብጣዕሚ ካብ ቁልዕነትና ጀሚሩ እዩ። ድሓር ድማ ቋንቋ እውን ክንለምድ ክንፈቱ ነይርዎም። ሕዚ ኣነ ኣብ ናዝሬት ኣምሓርኛ እዩ ዝዝረብ ነይሩ፣ ኦሮምኛ ሓሊፉ ትግርኛ ኣይነበረ። ግን ኣብ ገዛ 1 ሰዓት እንድሕር ብትግርኛ ተዛሪብና፣ ሳንቲም ይወሃበና ነይሩ፣ ሽልማት ነይሩ፣ ቆልዓ እናሃለና ማለት እዩ። ስለዚ ብዚ ኢሎም ብሓደ ሓደ ግዜ ኢንቨስት ገይሮም እዮም፣ ምሳና ብጣዕሚ ግዜ ኣሕሊፎም እዮም። ካልኣይ ድማ እቱ ኣመና እውን ኣቕሪቦምናስ ስቕ ኢልና ኣየቐብጡናን። ድሓር ድማ ፍርሓት ኣሎ፣ ክብሪ ኣሎ ማለት እዩ። ስለዚ ከምኡ ጌርና ኣብ ሻዒቱ፣ ምክንያቱም ኣብ ናዝሬት ልክዕ ዓዊድኪ እውን ክትወፂ ትኽእል ኢኺ፣ ጎቢዝኪ እውን ክትወፂ ትኽእል ኢኺ። ክልቲኡስ ፖቴንሻል ነይሩ እዩ። ስለዚ ብፅቡቕ ድሓር ብማእረግ እውን ቀዳማይ ካልኣይ እናወፃኹ እየ ትምህርተይ ወዲአ። ድሓር ከምኡ ኢለ ኣዲስ ኣበባ ዩኒቨርሲቲ ኣትየ ማለት እዩ። ያው ከምቲ ዝበልካዮ ንፉዕ ተምሃራይ ከም ዝነበርካ እውን ገሊፅካልና ኣለኻ። ብፍላይ ናይ ወለዲ ደገፍ ኣብዚ ንእስነት ግዜ ንቆልዑ ደገፍ ክገብሩሎም ወለዲ ዝደለይዎ ዓይነት መገዲ ክጓዓዙን ዝደለይዎ ዓይነት ትምህርቲ ክመሃሩ ካብ ናይኻ ኣብነት ካብ ስድራኻ ኣብነት ከም ዝኸውን እውን ገሊፅካልና ኢኻ እሞ ብድሕሪኡ ያው ኣዲስ ኣበባ ዩኒቨርሲቲ ኣትየ ትብለኒ ኣለኻ ዶክተር። ኣዲስ ኣበባ እቲ ናይ ሕክምና ምስ ተምሃርካ ናብ ጥቁር ኣንበሳ እውን ኢኻ ኣቲኻ። ኣብቲ ናይ ትምህርቲ ኣመራርፃ ከመይ ጌርካ ኢኻ ሕክምና መሪፅካ? ሕክምና ሸቂለ ቅርሺ ክረኽበሉ እየ ትብል ዓይነት ዘይኮነስ ምስ ህይወትካ እውን ዝተሓሓዝ ብስሩ እውን ርህሩህ ክትኮን እውን ዘገድደካ ዝደፋፍአካ ጉዳይ እዩ እሞ ከመይ ኢኻ መሪፅካዮ ዶክተር ሕክምና? ሽዑ ቆልዑት ኢና ነርና። ዝመኽረና እውን ሕዚ ምስ ወለደይ እቲ ዝጥዕመካ ምረፅ እምበር ኣብ ምርጫኻስ ጣልቃ ኣይንኣቱን ኢሎምኒ ነይሮም እዮም። ድሓር ከም ቆልዕነትና ኣብቲ ፍሬሽማን ዓብዪ ውፅኢት እየ ኣምፅኤ ነይረ። እቲ ውፅኢተይስ ዓብዪ እዩ ነይሩ። ድሓር ሕክምና ከምቲ ዝበልክዮ ሰብ ኬር ክገብረሉ ክሓልየሉ ኢለ ኣይኣተኹን። ዘይምፍላጥ እውን ነይሩ። በቃ ድሓር እቲ ዓብዪ ግሬድ ስለ ዘሎ ዶክተር ምባልስ ዓብዪ ነገር ንባዕለይ ንኢጎይ ማለት እዩ። በቃ ዶክተር ክበሃል እየ፣ ኢንፍሉዌንሻል ክኸውን እየ፣ ሰባት ክቕበሉኒ እዮም ገለ ብዝብል እዩ ኣትየ እዩ። ድሓር እዩ እቲ ሆስፒታል ሪሊ መጀመርያ ኣርባዕተ ዓመታት ትምህርቲ እዩ፣ ሳይንስ እዩ፣ ደስ ይብል እዩ። ድሓር ግን ናብ ክሊኒካል ይርስ ዝበሃል ናትና ግዜ ሸውዓተ ዓመት ፈረቓን ኢና ተማሂርና። ከም ናይዚ ግዜ ሓፂር ነበረ። ክልተ ዓመት ፕሪሜዲስን፣ ክልተ ዓመት ፕሪክሊኒካል፣ እዞም ኣርባዕተ ኣብ ክላስሩም ኮፍ ኢልኪ ሳይንስ ገለ ትመሃርሎም ዓመታት እዮም። ድሓር እቲ ዋና ሪል ዲል ዝመፅእ ኣብ ሓምሻይ ዓመት፣ ኣርባዕተ ዓመት ሓሊፍና ማለት። Then when the real deal፣ ትክክለኛ ዲል ክመፅእ ከሎ ምስ ሕሙማት፣ ምስ ዝሰቃዩ ሰባት፣ ዝፀገሞም፣ ዝሓዘኑ፣ ተስፋ ዝቆረፁ፣ ግን ንስኺ ተስፋ ትኾንዮም ትኽእሊ ምዃኑ ተረዲኤ። ድሓር ውሽጠይ ያው ርህራሄ ክህሉ ይኽእል እንድዩ፣ ግን ብትክክል ሰባት ክሕግዝ ኢለ ይኾነ ኣትየ እዩ። ብቆልዕነተይ ትምህርቲ ጎበዝ እየ፣ ፈተና ምምላስ ዝኽእል እየ፣ ግን ሰባት እናተንከናኸንኩ ክነብር እየ ዝብል ከም ስራሕ ኣይሓሰብክዎን። ሓቂ ኦነስት ክኸውን ኣለኒ። ደሓር እዩ እናረእኽዎ ክመፅእ ከለኹ፣ እሞ እዚ ነገር ሲ ብጣዕሚ ብዙሕ ነገር ዝደሊ እዩ ማለት ኣብ ሕክምና ማንኛውም ዓይነት ቅርሺ ክክሕሶ ይኽእል እዩ። ኣብ ሕክምና ተብልዮ ንቅርሺ ኢልኪ ተኣቲኽዮ ሳፈር ኢኺ ክትገብሪ። ካልኦት ኣለዉ ቅልል ዝበሉ ቅርሺ ክተግንይሎም ትኽእሊ ነገራት ኣለዉ። ንዝና ንሽም ተኾይኑ ብስሩ ካልኦት ኣለዉ። ሰብ ክትሕግዚ፣ ሰብ ክትሕግዚ ድማ ተኾይኑ ከይመረፅኪ ድኻ ሃፍታም፣ ዓብዪ ንእሽተይ፣ ወዲ ሰበይቲ ከይበልኪ ዘመድ ወይም ባዳ ኢልኪ ክትሕግዚ ትኣትይዮ ነገር እዩ። ምክንያቱም ትሽቅጥሉ ተኾይንኪስ ተራኽስዮ ኢኺ፣ ንባዕልኺ እውን ፅቡቕ ስምዒት ኣይስምዐክን። ሕዚ ብዙሕ ነገር ይሽቀጥ እዩ። በቃ ችግር የብሉ፣ ምሽቃጥ ሕማቕ ነገር ኣይኮነ። ዕዳጋ እንካ ኣምፅእ እንካ ሃባ ይበሃል እዩ። እዚ ግን ሰብ እናበኸየስ ንዓ እንካ ሃባ ክትብልዮ ኣይትኽእሊ፣ ብዘለኪ ክትሕግዝዮ ዘለኪ ማለት እዩ። ስለዚ ናማን እቲ ስራሕ ኣነ ሓሲበዮ ዝኣተኹን ዘግነኽዎን እንደውም ኣብ መንጎ ተዋቂዑኒ ነይሩ እዩ። በቃ ኣብቱ መንእሰይ ናብ ዒስራታት ገለ እቲ ትምህርቲ ክውድእ ከለኹ እውን ገና ስርሐይ እውን ክጅምር ከለኹስ ገና ብደንቢ ናብ መስመር ኣይኣተኹን ነይረ እየ። ደሓር እዩ ብትክክል እዚ ስራሕ ዝደልዮስ እዚ እዩ፣ ስለዚ ከምኡ ክሰርሕ ኣለኒ ብዝብል ዲሲሽን ውሳነ ገይረ ማለት እዩ። ስለዚ ናተይ ናይ ብትምህርቲ ጎበዝ ምዃን ጥራሕ ፅቡቕ ሓኪም ኣይገብረክን። ኣነ ኩሉ ሻዕ ከም ዝብሎ ፅቡቕ ልቢ ነይርዎስ ርህራሄ ነይርዎ ዋላ ኣቨሬጅ ተምሃራይ ተኾይኑስ ፅቡቕ ሓኪም ክኸውን ይኽእል እዩ። ኣለበለዚያ ርእሱስ ብጣዕሚ ጀት ኮይኑ ሜጋ ኮይኑስ ድሕር ልቡ ንሰብ ዘይርህርህ ተኾይኑ እንታይ ክረብሕ ንሰብ? ምንም። ድሓር ድማ ፓራዶክሲካሊ እቲ ሕክምና እናጸበቐ ዝኸይድ ንሰብ ሓሊኺ ትገብርዮ ተኾይንኪ ኢኺ፣ እናጎበዝኪ ትኸዲ። ኣምላኽ እውን ይሕግዝ እዩ። ንሰብ ተኾይኑ እንድሕር ንሰብ ክትሕግዝሉ እንተሓሲብኪ፣ ድሓር እቲ ኤክስፐርትስ እውን ጎበዝ እናኾንኪ ትመጽኢ ኢኺ። ስለዚ ከምዚ እዩ ዝፈለጥክዎ። ስለዚ እንደውም ንሓዋሩ ሰባት ሕክምና ክኣትዩ ተኾይኖም፣ ዋይ ንምንታይ ኢኻ ትኣቱ ዘለኻ ተባሂሉስ፣ ኣብ ዓለም ኣሎ እዩ ከምኡ፣ ስቱደንት ሴሌክሽን ተባሂሉስ፣ ከምቲ ዝበልኩኺ እዩ። ኩሉ ሰብ ሓኪም ክኸውን ተኾይኑ፣ ግሬድ፣ ኣቨሬጅ ግሬድ እኹል እዩ። ግዴታ ኢንተሊጀንት ብጣዕሚ እንትን ክኸውን የብሉ። ዘ ሞስት ኢምፖርታንት ኣድላይ ግን እቲ ልቢ ርህሩህ፣ ብጣዕሚ ንሰብ ዝሓሊ፣ ንሰብ ክከናኸን ዝደሊ፣ ድሓር ድማ ናይ ሰብ ስቓይ ክሰምዕ ዝደሊ፣ ስቓይ ሰሚዑ ድማ ብዝኸኣሎ ክሕግዝ ንዝጽዕር ከምዚ ዓይነት ህይወት ምዃኑ ሰብ ክሪኦ ኣለዎ። እንደውም ሕዚ እዞም 12 ክፍሊ ዝውድኡ ደቅናስ ሓደ 3 ወርሒ ጥዕና ጣብያ ወሲዶም ተዝሪእዎ ክነፈራርሖም ኣይኮነ፣ ግን ክሕግዙ ቮለንቲር ገይሮምስ፣ ዋእ እሞ ናብዚ ህይወት ኢኻ ትመጽእ ዘለኻ። ነርስ ክትኸውን ትደሊ ሓፍትና ተሃልያ ወይ ወድና ተሃልዩስ ናብዚ ህይወት ኢኻ ትመጽእ ዘለኻ ተባሂሉ ክሪኡ ኣለዎም። ድሓር ኣብ ልቦም ተሃልዩ ብትክክል ክፈትውዎ እዮም። ስለዚ ኣብኡ ርእየ፣ ሕዚ ድሕሪኡ መምህር እንድየ ኮይነ፣ ሕዚ ን10 ገለ ዓመታት መምህር እየ ኮይነ። ርእየ እየ ከምኡ ዓይነት ንሓኪም ናይ ምዃን ተሰጥኦ ዘለዎም ኣለዉ ቆልዑት፣ ምንም ድማ ዘይተፈጠሩ፣ ጀስት ግሬድ ስለ ዝሓዙ ዝኣትዉ ኣለዉ ማለት እዩ። ስለዚ ኦፍ ኮርስ ሰብ ይቕየር እዩ። ኣነ እውን ተቐይረ እየ። መጀመርያ ንግሬድ እየ ነይረ። ድሓር ድማ ሕዚ ብዝኽእሎ ንሰብ ክሕግዝ ብዝብል እነብር ኣለኹ ማለት እዩ። ግን መጀመርያ ድማ ብትክክል ናይቲ ሰብ ቴንደንሲ ድሌቱ ክፍለጥ ይሪኦ እሞ፣ ሪሊ ኣር ዩ ሬዲ ፎር ዲስ? ንዓ እምበር እንድሕር ሬዲ ተኾይንካ ንዓ እተው ክበሃል ኣለዎ ኢለ ሓስብ። ስለዚስ ናይ ሕክምና ጻንሒተይ ኣንደር ግራጁዌት እውን ፖስት ግራጁዌት እንዲ ኣብ መንጎ ናብ መቐለ መጺአ እንዲ ፖስት ግራጁዌት ተመሊሰ መጥባሕቲ ከጽንዕ። ድሓር ኣብቲ መጥባሕቲ ዘጽንዐሉ ግዜ ያው ዓብየ እየ። ስለዚ ናይ ሕክምና ቤት ትምህርቲ ጻንሒተይ ከምዚ እዩ። ብዙሕ ነገር ሚክስ ዘለዎ፣ ነዊሕ ዓመት ዝገበረ፣ ኣብ ምንባብን ኣብ ገለን ዝነበረ፣ ድሓር ድማ ናብ ሕሙማት ዝኸደ፣ ከምኡ ገይረ እየ ዝገልጾ ማለት እዩ። እስቲ ብዛዕባ ኣብ ጥቁር ኣንበሳ ዝነበረካ ጻንሒት ግለጸለይ። እዚ ኣብ ጥቁር ኣንበሳ ከም ስራሕ ዝቑጸር ኣንደር ግራጁዌት ያው ኢንተርንሺፕ ትበሃል እያ። ድሓር ድማ ፖስት ግራጁዌት ከይደ፣ ፖስት ሬዚደንሲ ስፔሻላይዝ። ስለዚ ስራሕ ምህሮ እዩ። ሬዚደንሲ ማለት ናይ ሕክምና እናሰራሕኺ ክትመሃሪ። ስለዚ 4 ዓመት እዩ ነይሩ። ጽቡቕ ግዜ ነይሩ ብጣዕሚ። ሕዚ ምስ ሕዚ ዘለናዮ ግዜ ንሕና እውን ዓቢናስ ናይ ቀደም እናበልና ንዛረብ ኣለና ዝገርመኒ ዘሎ። ግን ኣሻዓይቱ ጽቡቕ ነይሩ ብጣዕሚ፣ ሰባት ዝሕገዝሉ። ከም ኩሉ ናይ መንግስቲ ሆስፒታል ጸገም ነይሩ እዩ። ግን እቲ መጥባሕቲ ዲፓርትመንት እቲ ዝሓሸ ዝበሃል ዲፓርትመንት እዩ ነይሩ። ብዙሕ ሰብ ንሕግዝ ነይርና ኢና። እዞም መማህርትና እውን ነይሮም ይሕግዙና፣ ኣምሂሮምና። ስለዚ ናይ ኣሻዒቱ ናይ ሙሉእ ኢትዮጵያ ሪፈራል እዩ ነይሩ ጥቁር ኣንበሳ። እና ብዙሕ ሰብ ይመጽእ ነይሩ። ናይ ሰብ ስቓይ እውን ትርእይሉ እዩ። ካብ ክንደይ፣ ካብ ጸግዕ ክንደይ 800,000 ኪሎ ሜትር ርሒቑ መጺኡስ፣ ጥሪቱ ሸይጡ ገለ ዝሳቐየሉ ቦታ እውን እዩ ነይሩ። ስለዚ ጽቡቕ ግዜ ኢለ ዝብሎ፣ ከም ማንኛውም ሆስፒታል፣ ናይ መንግስቲ ሆስፒታል ብዙሕ ሰብ ይሕገዘሉ እዩ። ናይ ባዕሉ እውን ጸገማት ነይሮምዎ እዮም። ስለዚ ከምኡ ኢለ ክገልጾ ዝኽእል። ድሓር ድማ ናብ ከተማ መቐለ፣ ናብ ትግራይና መጺኻ፣ ካብ ኣዲስ ኣበባ ማለት እዩ፣ ከተማ መቐለ ኣብ ዓይደር ሆስፒታል ኢኻ ትሰርሕ ኣለኻ እሞ፣ እቲ ዝነበርካሉ ግዜ ጽቡቕ ስራሕቲ ትሰርሖ ከም ዝነበርኩም ኢኻ ገሊጽካለይ። እንታይ ይመስል ነይሩ እቲ ግዜ? ናዝሬት ወይ ድማ ናይ ካሊእ ክልል ክሰርሕ እየ እና ዝሓስብ ነይረ። ድሓር ግን ኣብ መቐለስ ዓብዪ ሆስፒታል ተኸፊቱ ኣሎ፣ ሜዲካል ስኩል፣ ዓይደር ሜዲካል ስኩል ተኸፊቱ ኣሎ፣ 98 ዓመተ ምህረት ማለት እዩ። ድሓር ዝተወሰኑ ኣዕሩኽተይ እውን ናብዚ መጺኦም እዮም። ስለዚ እሻዒቱ ኩልና ቆልዑት ኢና ነይርና። ሓካይም GPታት፣ ጀነራል ፕራክቲሽነር ተባሂልና፣ ናተይ ሓደ ክልተ ዓመት ሲኒየራት ኣለዉ። ብሓደ ኮይንና፣ ዝገርም ሕራነ ነይሩ። በቃ ሜዲካል ስኩል በቃ ተምሃሮ ነምህር ነይርና፣ ሆስፒታል እውን ንሰርሕ ነይርና። እቲ ሆስፒታል እውን ኣዕቢና ኣዕቢና ብዙሕ ብዙሕ ስልጠናታት ክጅመር ጌርናዮ። ጽቡቓት ነንባዕልና ያው መናእሰይ ኢና ነይርና። ኩልና መራሕትናስ ሕዚ ንበዓል ዶክተር ዘሪሁን፣ ኣማኑኤል፣ ካልኦት እውን ነይሮም። ዶክተር ሎኮ ዝበሃሉ፣ እና ናይ ዕብየት ተምሳሌት ናይ ጽቡቕ ነገር፣ ሓደ ሰብስ መን ኢኻ ካበይ ኢኻ መጺኻ ከይተባሃለ፣ ብደንቢ ዝዓብየሉ፣ ንሰብ እውን ንባዕሉ ተረቢሑስ ንሰብ ዝጠቕመሉ ገዛ ኮይኑ ጌርናዮ ብሓባር ኮይንና። እዚ እውን እቲ ፍረ ብደንቢ ኣግኒና ኢና። ናይ ብዙሕ ሰብ ቫዮለንስ፣ ናይ ሰብ ጉድኣት ዝተራእየሉ ግዜ እዩ ነይሩ። ደሓር ናትና ፍልይ ዘብሎ መጀመርያ ኮሮና እንድዩ ነይሩ። እቲ ኮሮና ተጎዲእና ኢና። ከም ዓለም ተጎዲኡ እዩ። ደሓር እቲ ኮሮና እናሃለ እዩ ናብቲ ጦርነት ኣቲና። ደሓር እቲ ዝገርም ኣነ ብቲ ጦርነት ልክዕ ናብ ስልጣን መፅየ ነይረ እየ። ንዓ ቢሮ ሓላፊ ይኹን ተባሂለ ኣብ ግዜያዊ ምምሕዳር ካብ ፌደራል ምስ ዶክተር ሙሉ መፂኦም መቐለ ክመፁ ከለዉ ሻዒቱ በቃ ኬዮስ እዩ። ብጣዕሚ ተስፋ ዘቑርፅ ጸልማት፣ ምግቢ ኣይነበረይ፣ ገለመለ፣ ቤተሰብ ሒዝኪስ በቃ ግራ ዝኣተዮ እዩ ነይሩ። ሓር ግዜያዊ መንግስቲ መፂኡ ተባሂሉ፣ ኦኬ፣ በቃ ኢልና እናሃለና፣ ሓር እቲ ዩኒቨርሲቲ ፕሬዚደንት ናይ ቢሮ ምስኣቶም ዝሰርሕ ይደልዩ ኣለዉ እና ክንሕግዝ ኣለና እሞ ህዝቢ ዝሕገዝ ተኮይኑ ኣነ ኢለ ኣትየ። ስለዚ 7 ወርሒ ገለ ዝኸውን ምስቲ ግዜያዊ ምምሕዳር ዝኽእሎ ሰሪሐ። ብዙሕ ነገር እውን ደሞዝ ክኽፈል ምግባር፣ ምክንያቱም ፈሪሱ ነይሩ እንድዩ። ደሓር ኣብቱ ሰብ ምርዳእ፣ ኣብቱ መድሓኒት ክመጽእ ምግባር ኢለ ሰሪሐ። እዚ ሓድሽ ንዓይ ሓድሽ ኤክስፒሪየንስ እዩ። ምክንያቱም ናይ ሙሉእ ሚልዮናት ዝቑጸር ህዝቢስ ህይወት ኣብ ኢደይ እዩ። ናተይ ውሳነ ናይ ሰባት ክድሕኑ፣ ሕዚ ሓኪም እናሃለኹ ዝተወሰኑ ሰባት እየ ክሕክም ከድሕን ዝኽእል ወይም ከምኡ። ኣብዚ ግን ናይ ሙሉእ ሰብ ደሓር ለካ ኣነ እየ ሓላፍነት ዘለኒ። ግን ቱ ኣስዩም ዝገብሮ ስልጣን ግን ከቢድ ምዃኑ ኣዝዩስ ኣይተረደአኒ ነይሩ። ቀስ እናበለ እዩ። ብቻ ከምኡ ተባሂሉ ደሓር ነገራት ተቐይሮም ናብ ስርሐይ ተመሊሰ፣ ናብ ዓይደር ማለት እዩ። እቲ ፕሮፌሽናሊዝም ብጣዕሚ ዝተራእየሉ ግዜ እዩ። ምክንያቱም 10 ገለ ወርሒስ፣ 18 ወርሒ ምንም እቲ ሆስፒታል ብዝኸኣሎ ክቕጽል ጌርናዮ ኢና። ብዙሕ ሰብ ተሓኪሙ እዩ። ሪሰርች ዝሰርሑ ኣዕሩኽትና ነይሮም ኣብቲ ግዜ ማለት እዩ። ብፍሉይ ድማ ብፍላይ መናእሰይ እቲ መፍረያይ ሓይሊ ዓዲ ክርከብ ዝኽእል ንብሎ ሓይሊ ድማ ኣብ ስነ ኣእምሮ እውን ዝተጎድአ ንኡስ እውን ኣሎ እዩ እሞ እዚ ተመሓይሹ ዓርሱ ንቕድሚት ኣምፂኡ ተረካቢ ሃገር እውን ንክኸውን ከመይ ኢኹም ትሰርሑ ነይርኩም? ሓደ እነልዕሎ ጉዳይ እውን ስለ ዘሎ እዩ። ነፃ ስልኪ እውን ኣለኩም፣ ጀሚርኩም ኣለኹም። ናብቲ ነፃ ስልክና እንዳደወሉ ካብ ዲፕሬሽን ወይ ድማ ካብ ፅዕንታ ንክወፁ ሰባት እንዳደወሉ ብዓርሰ እምነት ዝሕከሙሉ ኩነታት እውን ኣጣይሽኩም ኣለኹም እሞ እሱ እስቲ ዶክተር ኣልዕሎ፣ ቁፅሪ ስልኪ እውን ስለ ዘለኩም። ተስፋ ክትቆርፂ ከለኺ ናይ ባህሪ ምቅይያር፣ ናብ ሰብስታንስ ምኻድ፣ ናብ መስተ፣ ናብ ገለ ምኻድ፣ ድሓር ወይ ዘይኸውን ነገር ምግባር፣ ከምኡ ዓይነት ዓርሲ ዝጎድኡ፣ ንማሕበረሰብ ዝጎድኡ። ስለዚ እዚ ኣሎ እዩ። ድሓር ናይ ኣእምሮ ማሕሰይቲ ድማ ፍልይ ዘብሎ፣ ሕዚ እግረይ ኢደይ ክሕመኒ ከሎ፣ እቲ መሕሰቢ ስለ ዘሎስ ይርድኦ እዩ። እዚ ግን እቲ መሕሰቢ ባዕሉ እዩ ኣብ ጸገም ኣትዩ ዘሎ። ስለዚ ዘይርድኦ ይኽእል እዩ። ንምንታይ ከምዚ ከም ዝኸውን ዘሎ፣ ንምንታይ ህራስ ይስእን ከም ዘሎ፣ ንምንታይ ይናደድ ከም ዘሎ፣ ንምንታይ ይድብሮ ከም ዘሎ፣ ንምንታይ ፍርሓት ዝስምዖ ዘሎ ዘይርድኦ ይኽእል እዩ። ስለዚ ከይተረድኦ ድማ ስቓይ እዩ ማለት እዩ። ተዝርድኦ ሶሉሽን ክደሊ እዩ፣ መፍትሒ ክደሊ እዩ። እዚ ናይ ኣእምሮ ማሕሰይቲ ክንወፅኦ እንተኾይኑ ክስራሕ ኣለዎ ማለት እዩ። ናይ ኣእምሮ ስፔሻሊስታት፣ ናይ ኣእምሮ ውሑዳት እዮም ኣብ ትግራይ፣ ዋላ ኣብ ኢትዮጵያ እውን። ሰለስተ ገለ ሳይኪያትሪስት እዮም ዘለዉ ሕዚ። እዞም ብቻስ 100 ይመልኡ እዩ። ንሳቶም ድማ ኣብ መቐለ ወይ ኣብ ገለ ቦታታት እዮም ዘለዉ። ድሓር ኩሉ ሰብ እናመፀ ናብኡ ከማኽሮም ገለ ክገብሮም እውን መኣዝ ብስሩ ኣየርክቡን፣ ከቢድ እዩ። ስለዚ ንኡ እዩ ሓቂ ዝበሃል፣ ሓቂ ፋውንዴሽን ዝበሃል ትካል ኣለና። ኣብኡ ናይ ነፃ ናይ ስልኪ ሙሉእ ትግራይ ሰብ ደዊሉስ ምኽሪ ክረክብ። ሕዚ እዚ እንታይ እዩ? ከመይ እቲ ዝስምዐና ስምዒት ክንዛረብ፣ ቶክ ቴራፒ እዩ። ሕዚ ሰብ፣ ሕዚ ዓርኪ ዘለዎ ሰብ፣ ዘዛርቦ ሰብ ዘለዎ ሰብ እና ምንም ዘይብሉ በይኑ ምስ ዝኾነስ ኣይጋነይን። ምክንያቱም ተዛርብዮ፣ ናይ ልብኺ ተዛርብዮ ሰብ ተሃልዩ ይወፀልኪ፣ ተነኣሰ ይወፀልኪ። ድሓር ድማ እዚኣማ ከምዚኣ ኢሉ ድማ ተመኺሩኪ ዝበለጸ ኢልኪ ድሓር ኢዚ ዝኾኑ ነገራት ከቢድ እንተይኮነስ እዚኣ እኮ ተጌርካስ ህራስ ጽቡቕ ክወስደካ እዩ ተተባሂሉና እንድሕር ገይሩ ለውጢ ዘምጽእ ተኾይኑ ይሪኦ ማለት እዩ። ስለዚ እዛ ምኽሪ እታ ምትንፋስ ይወጸሉ ይነፍሰሉ ማለት እዩ ሓደ። ድሓር ብነጻ እዩ። መን ይኾን ዝርእየኪ የለይ። ሕዚ ናብ ገለ ክሊኒክ ክትኸዲ ሰብ ክርእየኪ ይኽእል እዩ። ዋ፣ እዚ ኣእምሮ ይኸደሎ ገለ ክትበሃሊ ትኽእል ኢኺ። እዚ ግን ኣብ ድላይኪ ኮንኪ ትድውል ኢኺ። ማንም፣ ስለዚ ኣኖኒሚቲ ኣለዎ ማለት እዩ። ኮንፊደንሻል እዩ ድማ ማንም ብዛዕባኺ ዝዛረበልኪ ይህሉን ማለት እዩ። ስለዚ እዚ ጽቡቕ እዩ። ገና ሰብ ኣይጥቀሞን ዘሎ፣ ሕዚ እንኳን እናወሰኸ እዩ። ግን ኩሉ ተደዊሉስ ብሓባር ክንሓዊ፣ እወ፣ ፕሮሞሽን ከድልዮ እዩ ብጣዕሚ ማለት እዩ። ድሓር እቶም ዘገደደ ድማ ዘለዎም ውሑዳት ክኾኑ ይኽእሉ እዮም። ዝገደደ ማለት ሕክምና፣ ናይ መድሓኒት ሕክምና ዘድልዮም እንተኾይኖም ኣበይ ከም ዝረኽቡ ይምከሩ፣ ሪፈራል ማለት እዩ። ከምኡ እውን ኣገልግሎት። ስለዚ ናይ ኣእምሮ ሓካይም ዝኾኑ ሳይኪያትሪ ነርስታት ኮፍ ኣቢልና ብስልኪ ነገልግል ኣለና ማለት እዩ። እዚ ሓደ እዩ። እቲ ካሊእ ኣብ ሰልፍ ሄልፕ ዝበሃሉ ናይ ንኣብነት ቪድዮታት፣ ሕዚ ቲክቶክ ሰብ ኩሉ ብዙሕ ነገር እናረኣየ እዩ ዝውዕል ዘሎ። ግን ኣብኡ ግን ምኽርታት፣ እወ፣ ከምኡ ክረክብ ምግባር። እሱ እውን ንሓስቦም ኣለና። ሕዚ ብፍላይ ንመንእሰይ እውን ላይፍ ስኪልስ፣ ከመይ ገይሮም ናብርኦም ከመሓይሹ ከም ዝኽእሉ፣ እቲ በጺሕዎም ዘሎ ተስፋ ምቑራጽ ይኹን ገለ ተበጺሕዎም፣ ዘይበጽሖም ተሃልዮም ከመይ ሜንቴን ገይሮም ካብኡ ዝለዓለ ይኽዱ። ከምኡ ድማ ተሃልዮም፣ ምክንያቱ ናብ ካሊእ ምኻድ ዘምጽኦ ሳዕቤን፣ ኣጓላት ሕዚ ናብ ዘየድሊ ኸይደን ህይወተን ሪግሬት ናብ ተበላሹስ ድሓር ዕድመ ልክዕ ዘይትምልስዮ ነገር እዩ ክኸውን ማለት እዩ። እቲ ሕማም እውን ኣሎ። ስለዚ ከምኡ ከምኡ ክንሰርሕ፣ ቪድዮታት፣ ሰልፍ ሄልፕ ማቴሪያልስ እውን ክስራሕ ኣለዎ። ንሕና ጥራሕ እንኳ እንተይኮነስ ኩሎም እዞም ሰብ ሞያ ኣርት፣ እንታይ እዩ ኣብዚ ጥንቃቄ ክግበር ዘለዎ፣ ኣእምሮ ዝበለጸ ዝጎድእ ከይኸውን፣ ናይዚ ሙያ ዘለዎም ሰባት ከማኽሩ እኒአዎም። ምክንያቱም ሪትራውማይዜሽን እውን ኣሎ እዩ። እቲ መጀመርያ መሲልኪስ ዝኾነ ነገር ኢኸዮስ ናብ ዝበለጸ ዘእትዎ ከይኸውን እሱ ናይ እናማኸርካ ብዙሕ ክስራሕ ኣለዎ። ሚድያታት እውን ከምኡ። ስለዚ ንኹሉ ትግራዋይ ሕዚ ክነርክበሉ ኣይንኽእልን። ብቴሌቪዥን ግን ኣሎ እዩ። በብገዝኡ ቴሌቪዥን ኣሎ። ስለዚ ኣብታ ቴሌቪዥን ናይ ስነ ኣእምሮ ሕውየት ዘብል ፕሮግራማት፣ ብተዋስኦ ክኸውን ይኽእል፣ ብኤክስፐርት ኦፒንየን ኣምጺእኺ ብምዝራብ ክኸውን ይኽእል። ድሓር በብገዝኡ፣ ኩሉ ዓይነት ሰብ፣ እዞም ሓደጋ ዝበጽሖም ሰባት ብምልኦምስ ኣብ ገዝኦም ኮይኖም ክሓውዩ፣ ናብ ልቦም ክምለሱ፣ ተስፋ ክረኣዮም ምግባር ይከኣል እዩ። ስለዚ ኣብኡ እውን ክንሕግዞ ኢልና ዝሓሰብናዮም ነገራት ኣለዉ። ድሓር እቲ ሳልሳይ ድማ ትሬኒንግ እዩ፣ ካፓሲቲ ቢልዲንግ። ንሰብ ሙያ ኩሉ ኣብ ሕዚ ናብ 20 ዝኾኑ ትሬኒንጋት ጌርና ኢና። ኣብ ኦዲት ቢሮ፣ 10 ብቻ ዝኾኑ ትካላት ጌርና ኢና። እንታይ እዩ እዚ እውን ነቶም ሲቪል ሰርቫንትስ ከምቲ ዝበልኩኺ እዩ። ናይ ኣእምሮ፣ ናይ ስነ ኣእምሮ ትምህርቲስ ብዙሕ ከቢድ ኣይኮነ። ምክንያቱም እቲ ኣእምሮ ኣብ ውሽጥና ኣሎ እዩ። ግን እዚ ዘጽንዑ ሳይንቲስታት ስለ ዘለዉ እሳቶም ዝበልዎስ ጾሚኪ ከምዚኣ ኢልካ ምኽሪ ምሃብ ማለት እዩ። ድሓር ዓብዪ ለውጢ የምጽእ እዩ። እዞም ዝሰልጠኑ ሰባት ኩሉ ሻዕ ዝብሉና ኣብ ዓብዪ ለውጢ እዩ ዘምጸሎም ማለት እዩ። ስለዚ ከምኡ ስልጠናታት እውን ናይ ምሃብ፣ ስለዚ ኣብቱ በጺሑና ዘሎ ናይ እዚ ሕማቕ ክንወጽእስ ብሓባር ኢና ንወጽእ። ካሊእ ሰብ ንጽበዮ የለይ። ንሕና ነንባዕልና ኢና ዘለና። ነንባዕልና ክንተሓጋገዝ ዘለና ብዝብል፣ እሱ ብምሕሳብ እዩ ጀሚርናዮ ማለት እዩ። ስለዚ እዛ ፎን ላይን ጀሚራ ኣላ። ካልኦት ትሬኒንጋት እውን ንሓስቦም ኣለዉ። ኣብ ትምህርቲ ቤታት እውን ዝጀመርናዮም ኣለዉ። ሕዚ ኣብ ሃፄ ዮሃንስ ክንጅምር ንሓስብ ኣለና። ምስ ካልኦት፣ ምስ ተጋሩ ኣሜሪካ ዘለዉ ናይ ሃፄ ዮሃንስ ኣሉሙናይ ኮይንና ዝሓሰብናዮ ነገራት እውን ኣለዉ ማለት እዩ። ስለዚ ኣብ ኩሉ መዳይ ብዝኸኣልናዮ ኣብቲ ሕውየት ክንሕግዝ ኢና ኣቲናዮ ማለት እዩ። ዶክተር፣ እታ ስልኪ ናይ ነጻ እውን ስለ ዝኾነት ኩሉ እውን ክጥቀመላ ስለ ዝግብኦ ሓቂ እያ ትብል፣ 85 16 ምዃና እውን ዘኪርካና ኣለኻ እሞ እስቲ ደጊምካ ግለጸልና ተመልከትና ምእንቲ ክጥቀሙላ። 85 16 እያ። ሕዚ ንግዚኡ እስካብ 12 ሰዓት ምሸት፣ ካብ ንግሆ 2 እስካብ 12 እያ። እቲ ዲማንድ እናረኣና ክነብር ኢና። ስለዚ ማንም ሰብ ክድውል ኣለዎ። ዋላ ኣዲስ ኣበባ ዘሎ ትግራዋይ እውን ደዊሉስ ብትግርኛ እዩ ሰርቪሱ። ድሓር ጽቡቕ ምኽሪ ክረክብ ይኽእል እዩ። ንኻሊእ ሰብ እውን ከፋልጦ ክኽእል ኣለዎ። ኣብ ገዛስ እስኪ ደው ኢልካ ደሓር፣ ተዝከኣል ብድራማ ብገለ ክስራሕ ነይርዎ። ካብኡ ዝረኸብዎ ረብሓ እውን ክፋለጥ ነይርዎ፣ ሰባት ክሰምዕዎ ምግባር ነይሩ። እሱ እንግዲህ ክንገብሮ ኢና እንድሕር ኣጋጣሚታት ተረኺቦም። ግን ሰብስ ደዊሉስ ምኽሪ ክረክብ ይኽእል እዩ። ስለዚ ኣኖኒመስ እዩ፣ መን ኢኻ ዝፈልጠካ የለይ። ድሓር ድማ ኮንፊደንሻል እዩ። ከማና ንሕና ሪስፖንስብል ኢና ንብል ሰባት ኢና ሒዝናዮ ዘለና ማለት እዩ። ስለዚ ክጥቀሙ ኣለዎም። ምናልባሽ ኣነ ዘየልዐልክዎም ነገራት ዶ ክህልዉ ስለ ዝኽእሉ ዶክተር፣ እስኺ የልዐልክዮም እሞ ግን ኣነ ሓሳብ ኣለኒ ትብሎ ተሃሊካ ዕድል ክበካ ናይ መወዳእታ እሞ ፃንሒትና ኣብዚ ኢና ክንዛዝም። የቐኔለይ ትቕዲ፣ ያው ድሕሪ ክንደይ ዓመት ተራኺብና እዚ መደረ ስለ ዝገበርና የቐኔለይ ብጣዕሚ። ስለዚ እንታይ ያው በቃ ብሓባር ንሕየ ክንሓዊ ኣለና እዩ። በቃ እሳ እየ ከመሓላልፍ ዝደሊ። ኣነ ወድኻ ወይ ጓልኪ ሕክመልኪ፣ ንስኺ ድማ ወደይ ጓለይ ተምህርለይ፣ ንዓይ እውን ከምኡ። እቲ ሓደስ ነጋዳይ ይሕግዝ፣ እቲ ሓኪም ይሕግዝ፣ ግን ኩልናስ ናይ ኣእምሮ ማሕሰይቲ ተንከፍ፣ እሱስ እንታይ ትራውማ ኢንፎርምድ ኬር ዝበሃል ኣሎ። ሕዚ ንዛረቦ ዘለና እንታይ እዩ? ኩሉ ዝረኽቦ ሰብሲ ናይ ባዕሉ ዝበጽሖ ነገር ከም ዘለዎስ ሓሲብና ክንሓልየሉ ኣለና እዩ። ኣብ ታክሲ ትረኽብዮ ይኹን፣ ኣብ ሆስፒታል ዝመጽእ ሕሙም ይኹን፣ ኣብ ገለስ በቃ እዚ ሰብሲ ንሽተይ ተጎዲኡ ክኸውን ስለ ዝኽእል ኢልና እቲ ሓደ ነቲ ሓደ ክሓሊ ክኽእል ኣለዎ፣ ኬር ክገብር ክኽእል ኣለዎ። እዚ ማለት ሕጊ ገለ ይከበር ማለት ኣይኮነን፣ ግን ከምኡ ዓይነት ብሓደ ብሓባር ክንወፅኦ ተኮይናስ ብሓባር ኢና ክንተሓጋገዝ ዘለና ኢለ እየ ዝኣምን። የቐኔለይ ብጣዕሚ። ዶክተር፣ ምሳኻ ኣብ ዝነበረኒ ፃንሒት ብጣዕሚ ብጣዕሚ ደስ ዝብል እዩ ነይሩ። ንባዕለይ እውን ተማሂረሉ እየ። ተመልከትና እውን እንታይ ክንገብር ይግበአና፣ ንወገንና እንታይ ክንሕግዝ ይግበአና፣ ብስሩ ኸ ንዓድና ንሃገርና እንታይ ክንገብር ይግበአና ዝብል እውን ካባኻ ዝተወሰነ ሓሳብ እውን ትምህርቲ እውን ረኺቦም እዮም፣ ጨቢጦም እዮም ዝብል እምነት እዩ ዘለኒ። ኣነ ግን ብጣዕሚ ሕጉስቲ እየ፣ ግዜ ሂብካኒ ምሳይ ብምጽናሕካ ኣዝየ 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 ከመስግነካ እየ ዝፈቱ። ብሽም ተመልከትና ክብረት ይሃበለይ፣ የቐንየለይ ዶክተር። ተመልከትና ካብቲ ዝነበረና ጻንሒት ድማ ጽቡቕ ነገር ከም ዝረኸብኩምሉን ኣነ እንታይ ክገብር ይግበአኒ፣ ንማሕበረሰበይ እንታይ ከመይ ገይረ ክጠቅም ክረብሕ ዝኽእል ዝብል ነገር እውን ካብቲ ጻንሒትና ከም ዝረኸብኩም እየ ተስፋ ዝገብር እሞ ምሳና ብምጽናሕኩም ኣዝየ የመስግነኩም። እዚ መደብ ኣዳልየ ዘቕረብኩልኩም ትቕደም እንደሻው እየ ነይረ። ሰሰናይ ንዓኹም።